እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ ኑሩምበርግ ጀርመን ካብ ዝርከብ ስቱድዮ መስትያት ቤትና ዘካርያስ ክብረ ኣበይ ምሳኹም ዘለኹ ክቡራት ተኸታተልትና ንሎሚ ዝተዳለወ መደብ ኣጻፊፍና ኣብ መስመር ምሳኹም ተረኺብና ኣለና ተኸታተሉና ውልቀ መልእኽቲ ኢሳያስን ኣብይን ኣብዚ እዋን ካብ ዝኾነ ግዜ ንላዕሊ ጉዳዮም ናብ ኣህጉራዊ ቤት ፍርዲ ዓለም ሓሊፉ ክርአ መድረኽ ይጠልብ ኣሎ እዞም ክልተ ፀይቀዕሉላት መራሕቲ እቲ ክሳብ ሕጂ ክፍፅሞ ፀንሑ ገበናት ኣብ ዓለማዊ ቤት ፍርዲ ንኽቐርቡ ደፋኢ ስለ ዝኾነ ናብኡ ገጾም ከነቕርቦም ናይ ኣፈርክቡ እዋን ኣቲና ኣለና ኣብ ዓለማዊ ቤት ፍርዲ ዝኽሰሱ ውልቀ ሰባት ብግህሰት ኣንጻር ሰብኣውነት ገበናት ኩናት ምፅናት ዓሌትን ብኣልማማ ኣብ ልዕሊ ህዝቢ ዝካየድ ናይ ጭካነ ቅትለትን ዝፈፀሙ እዮም ኢሳያስ ኣፈወርቅን ኣብይ ኣሕመድን ከዓ ነዚ ኩሉ ዝተዘርዘረ ዓይነት ገበናት ፈፂሞሞ እዮም መርትዖታት እውን እኹልን ትሩፍን ኣሎ መሰኻኽር እንተተደልዮም እውን ማእለያ ዘይብሎም ክቐርቡ ኽእሉ እዮም እቲ ክሲ ድሮ ተጀሚሩስ ገለ ምሁራት ብወግዒ ወረቐቐቶም ኣብ ዘሄግ ኔዘርላንድ ዝርከብ ኣህጉራዊ ቤት ፍርዲ ኣረኪቦም ኣለዉ እዚ ክስ እዚ ንቕድሚት ንክኸይድ ኩሎምቶም ኣብ ሕግን ኣተገባብራ ሕግን ዓሚቕ ኣፍልጦ ዘለዎም ምሁራት ኣካላት ክሳተፍዎ ኣለዎም ነቲ ክሲ ዘቀላጥፉን ውፅኢታዊ ንክኸውን ዝፅዕሩ ጠበቓታት ዝኸውን ገንዘብ ከዓ ኢደይ ኢድካ ክንብለሉ ካብ ዘለና ዓበይቲ ብድሆታት እዮም ዓለማዊ ቤት ፍርዲ ገበነኛታት ክሳብ ሕጂ ንብዙሓት ውልቀ ሰባትን መራሕቲ ሃገራትን ብገበናት ከሲሲ እዩ ካብዚኣቶም ከም ኣብነት ንምጥቃስ ቀዳማይ ቅድሚ ቀረባ እዋናት ካብ ስልጣኑ ዝወረደ ሕጂ ኣብ ቤት ማእሰርቲ ዝርከብ ናይ ሱዳን መራሒ ነበር ዑመር ሓሰን ኣልበሽር እዩ ንሱ ብዕለት 4 መጋቢት 2009 እዩ ክሲ ተመስሪትዎ ኣልበሽር ፈለማ ብ5 ናይ ግህሰት ኣንጻር ሰብኣውነት ገበናት ኣብ 2 ቦታታት ከዓ ገበናት ኩናት ብምፍጻም ምስ ናይ ዳርፉር ኩነታት ብምትሕሓዝ እኳ እንተተኸሰሰ ጸኒሑ ግን ብዕለት 12 ሓምለ 2010 እውን ብ3 ኣብ ጽንተት ዓሌት ዝተመርኮሰ ክሲ ቀሪቡሉ ነይሩ እቲ ናይ ዓሌት ምጽናት ክሲ መብዛሕትኡ ኣብቲ ካብ 2003 ክሳብ 2008 ዓ ም ኣብ ዳርፉር ሱዳን ዝተፈጸመ ገበናት መሰረት ዝገበረ እዩ ኣህጉራዊ ቤት ፍርዲ ዓለም ነቲ ኣብ ስልጣን ዝነበረ ዑመር ሓሰን ኣልበሽር ኣብ ዝተረኸቦ ተታሒዙ ናብ ሕጊ ክቐርብ እኳ ውሳነ እንተሕለፈ ኣልበሽር ግን እቲ ክሲ ኣብ ዝባን እንከሎ ናብ ብዙሓት ሃገራት ይገይሽ ነይሩ ኣልበሽር ብዓለም እናተደለየ ናብ ሃገራት ጫድ ማላዊ ደቡብ ኣፍሪቃ ኬንያን ጅቡትን ካልኦት ሃገራትን ገይሽ እኳ እንተኾነ ብሰንክተን ሃገራት ምስ ዓለማዊ ቤት ፍርዲ ብዘይምትሕብባርን ግን ኣሕሊፈን ክህብኦ ኣይመረፃን ኣልበሽር ሎሚ ብሓይሊ ካብ ስልጣኑ ተኣልዩ ኣብ ትሕቲ ሕጊ ኣትዩ ኣብ ቤት ማእሰርቲ ሱዳን እዩ ዝርከብ ካልእ ኣብነት ናይ ሊብያ መራሒ ዝነበረ መዓመር ቀዛፍን ወዱ ሴፍ ኣልእስላምን ኣብ ኣህጉራዊ ቤት ፍርዲ ዓለም ብዕለት 27 ሰነ 2011 ተኸሲሶም ነይሮም እዞም ኣቦን ወድን በቲ ኣብ ሊብያ ዝፈፀምዎ ግህሰት ኣንጻር ሰብኣውነት እዮም ናብዚ ዝለዓለ ቤት ፍርዲ ክኽሰሱ ክኢሎም መዓመር ቀዛፊ ድሕርቲ ኣብ ቱኒዝያ ጀሚሩ ናብ ግብፂ ልሒኹ ድሓር ከዓ ናብ ሊብያ ዝኣተወ ናይ ለውጢ ንፋስ ኣብ ልዕሊ ሰላማውያን ሰባትን ኣንጻሩ ሰልፊ ንዝወፁ ሊብያውያንን ብሰራዊቱ ምልሻታቱን ኣባላት ፖሊስን ዝፈፀሞ ጭፍጨፋ እዩ ገበናት ፈፂሙ ተባሂሉ መዓመር ቀዛፊ ንገበናቱ ኣብ ቤት ፍርዲ ደው ኢሉ ከይሰምዐ ኣብ ሲርተ ዝተባህለት ከተማ ኣብ ሊብያ ብዕለት 20 ጥቅምቲ 2011 ተቐቲሉ ልክዕ ድሕሪ 1 ወርሒ ዕለት 20 ሕዳር 2011 ከዓ ኣህጉራዊ ቤት ፍርዲ ዓለም ብምኽንያት ሕልፈተ ህይወቱ ፋይሉ ክዕፆ ገይሩ ምስኡ ተኸሲሱ ዝነበረ ሴፍ ኣልእስላም ግን ብህይወት ተታሒዙ እኳ እንተነበረ ድሓር ግን እቶም ሒዞሞ ዝነበሩ ኣካላት ብነፃ ስለ ዝሓደግዎ ካብ ማእሰርቲ ተፈቲሑ ነይሩ ሴፍ ኣልእስላም ሎሚ ፍሉጥ ኣድራሻ የብሉን
ኣብዚ ኣሎ ከይተባህለ ኸዓ ተሰዊሩ። በዚ ምኽንያት ክሳብ ሕጂ ብሂወት ተታሒዙ ናብ ሕጊ ክቐርብ ኣይከኣለን። እቲ ኣብ ልዕሊኡ ተኸፊቱ ዘሎ ክስ ግን ገና ኣይተዓፀወን። ኢሳያስ ኣፈወርቂ ኣብርሃን፣ ኣብ ኣሕመድ ዓልን ኣብ ኤርትራን ኣብ ኢትዮጵያን ኣብ ልዕሊ ህዝቦም ዝፈፀምዎ ገበናት ካብቶም ክሳብ ሕጂ ዘለዓልናዮም መራሕቲ ሱዳንን ሊብያን እንተዘይገዲዱ ኣይሓይሽን እዩ። ኢሳያስ ኣፈወርቂ ኣብ ውሽጢ 30 ዓመታት ጥራሕ ኣብ ዝተፈላለዩ ቤት ማሕቡሳት ኤርትራ ንብዙሓት ኤርትራውያን ብጭካነ ዝመልኦ ኣተሓሕዛን ምስ ግህሰት ኣንጻር ሰብኣውነት ዝዳረግ መግረፍትን ቅትለትን ፈጺሙ። ዜጋታት ካብ ሃገር ክወፁ ኣብ ዝፈተነሉ ብጥይት ክቕተሉ ትእዛዝ ኣመሓላሊፉ። ብዝተፈላለየ ምኽንያታት ኣብ ሰራዊት ብዙሕ መርሸንቲ ክፍፀም ተገይሩ። ንእሱራት ኣብ ኮንተይነራትን ትሕቲ ምድርን ካልኦት ሰባት ክኣትውዎም ዘይክእሉ ቦታታትን ብምዕፃው ከም ዝሰቐዩ ገይሩ። ኣብ ትግራይ ገበናት ኩናት ፈፂሙ። ኣብዚ ዘይዘርዘርናዮ ብዙሕ ካልእ ዓበይቲ ገበናት እውን ፈፂሙ። ኣብ ኣሕመድ ዓሊ ብወገኑ ኣብ ውሽጢ 3 ዓመታት ጥራሕ ብዙሕ ገበናት ፈፂሙ። ቀታሊኦም ዘይፍለጥ ላዕለዎት ኣመራርሓ ከም ዝስወሩን ህይወቶም ከም ዝሓልፍን ገይሩ። ኣብ ትግራይ ኣብ ልዕሊ ሓደ ብሄር ናይ ዘርኢ ምፅናት ገበናት ፈፂሙ። ብተመሳሳሊ ኣብ ገበናት ኩናት ተቆማጢዑ ብመንገዲ ሰራዊቱ ፆታዊ ዓመፅ፣ ስርቂ፣ ጃምላዊ ቅትለትን ምፅናት ዓሌትን ተግባራት ንኽፍፀም መንገዲ ከፊቱ። በዚ መሰረት ከዓ ኣብ ዓለምና ካብ ዝፍፀሙ ዝለዓለ ጥርዚ ዘለዎም ገበናት ፈፂሙ። ስለዚ እዞም ክልተ መራሕቲ ሰብ እንተረኺቦም ዓለም እውን ካብ መግለፂታትን መጠንቀቕታታትን ወፅያ ግብራዊ ስጉምትን ተወሲዳ ሎሚ ግድን ክሶም ዕላው ክኸውን መድረኽ ይሓትት ኣሎ። ብዙሕ ዘጠራጥር ጉዳይ ስለ ዘይብሉ እቲ ክሲ ክቕፅልን ክቀላጠፍን ጥራሕ እዩ ዘለዎ። እዚ እውን ሓደ ኣገባብ ቃልሲ እዩ። ኢሳያስን ኣብይን ኣብ ዝተረኸብዎ ተታሒዞም ናብ ፍርዲ ክቐርቡ ዝብል እማመ ክበፅሖም ምስራሕ ናይ ምሁራት እጃም ዓብ ኮይኑ ኣሎ። ስለዚ ኣብ መላእ ዓለም ዘለኹም ደቂ ሃገር ብፍላይ ምሁራት ዓውደ ሕጊ ነቲ ድሮ ተመስሪቱ ዘሎ ክሲ ክትስዕብዎን ኩሉ ዓይነት ምትሕብባራት ክትገብርሉን ብስም ውፅዕ ህዝቢ ንምሕፀነኩም ኣለና። ነፍሲ ወከፍ ኤርትራዊ ይኹን ኢትዮጵያዊ በዞም ኣካላት ዝወረዶ ግፍዒ ብተንቀሳቓሲ ምስልን ደረቕ ስእልታትን ዝተሰነደ መርትዖታት ክእክብ ኣለዎ። እቲ ጉዳይ ብፅፉፍ መታን ክቕፅል ኩሉ ዝጥለብ ዘበለ ከነማልእ ብትግሃት ምስራሕ ከድሊ እዩ። እቶም ነቲ ክሲ መስሪቶም ዘለዉ ምሁራት ከዓ በብእዋኑ ጉዳይ ኣብ በፂሑ ንህዝቢ ኣብ ሜድያ ወፂኦም መምርሒ ክህቡ ሓላፍነት ክስከሙ ኣለዎም። ስርዓት ህግደፍ ከምዚ ገይሩና ኢሰብኣዊ እዩ፣ ግፍዕታት ይፍፅም እዩ እናበልና ካብ ምቕዛም ንበደላትና ፍትሒ ከነናደሉ ፃውዒትና ንቐርብ። ግዜ የለን እሞ ጉዳይ ኣፈርኩብ እዩ ኮይኑ ዘሎ። ስለዚ ኩልኻ ወዲ ሃገር ሕጂ እውን ከይተሓለልካ ቃልስኻ ቀፅል። ንተሓለቕቲ መልኪ ብዙሕ ሓይሊ ኣይነጥፍኣሎም። ጉዳይ ዓለማዊ ቤት ፍርዲ ኢሳያስን ኣብይን ሕጂ ይፈፀም። ክቡራት ተኸታተልቲ መስትያት ቤትና ንሎሚ 1 መጋቢት 2021 ዘዳለናልኩም ትሕዝቶ መደብና ኣብዚ ዛዚብና ኣለና። ኣብ ካልእ እዋን ብካልእ ኣርእስቲ ክንረኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ